ወዲ ሓመድ ናብ ሓመዱ ዲኹም ትብሉ ደቂ ሓመድ? ኤርትራ ሓመድ ተማሲላ ወፂኣ ካብ ሓመድ። ኣነ ገድድ ንዓኹም ሰሚዐ ዝብል ብድድ ብድላ ይተርጎም። ዕሽነትኩም ቀዝሒ ወወሊዱ ኣብ ቅድሚ ሕልናይ እናኽደደ ተዋጋኢ ቅርኒባቱ እንከሰንብዱ ንምስክር ካብዚ ሓመድ ወፂአ ኣለኹ በርቂ ሓቂ ንኽስንዱ። ዝኣጎሉ ከይህልዉ መንጎ መንጎ ዝተረፉ ጅግና ሓየት ንሓመዱ እናጸደፈ ነብሰን ፈትዮም ዝተረፉ ጽዋ ክሕደት ዝጨለጡ ምስ ወዘልዘል ዝተጓዕፉ። ድማ ድማ ሰሚዐ ሰብ ዘይሰምዖ ብመኽባዕቲ ተዘፍዚፉ ብምራን ሓቂ ተጀሊጡ ዝተጓሕፈ ምስ ግለቱ ኣዓልዒሎም እናጨለጡ። ብዙሕ ኣሎ ክማቐሉ ጭዋ ሓፋሽ ዘይበልዖ ኣብ መኣዲ ቀቀሪቦም ከም ዝጮማ ዝስርዖ ሓኸለ ፍንፋን ንህለ ተተቲዑ ዝተኻዕበ ፍጹም ንጹል መዝሙር ሕቱር ንመትከል ጽንዓት ዘየስድዖ። ድማ ድማ ንዓይ ኣሕዘንዚኑ ኣፍ ኣውፂኡ ክኹንኖ ጎበዝ ዓንተር ከምዚ ኸማይ ኩሉ ሕሉፍ ዝወደኖ ናብ ኣፍ ኣፈፌት ሞት እናተነቑተ ንእስነቱ ዝደወኖ። ትርከ ምርኪ ወዛል መዛል ዓሌት ዓዲ ገልደ መልዲ በታ ዓጽምቱ እናኳዓተ ኣብ ወሽጡ ዝደፈኖ ሎሚ ብድቃሱ ፈለኽ ኢሉ ክድቆኖ የነድር እምበር የነድር እምበር መቓብር የፈንቅል ንናጽነት ዝተኸፍለ ገንበል ቃልቃል ኢሉ ምስ ዝቃጸል ከመይ ዘይብህርር የብህርር እምበር። ኣርኪቡ እዚ ጨና ሓዊ ዘይብሉ ካበይ ስሩ ካበይ በቒሉ ክብል ይመጽእ እምበር መልኣኽቲ ኣኸቲሉ። እዞም ሰብ ነገሩ ንጥፍኣቱ ሓሊሞም ንጥፍኣቱ ዝምሕሉ ይትረፍ ንመንፈሱ ንጽላሎቱ ዘይመስሉ ታቱላ ክነፍሑ ውዒሎም ዝሓድሩ። መንኮርኮር ፋጽያ ስኑዕ ድምጺ በታኽ ማዕተብ ሱር ልቢ ፈላጺ ፍቕሪ ሃገር ዘይብሉስ ፍቕሪ ነብሱ ክሓደ ብልሒ ለባም ናብ ጉድጓድ ምስ ከደ ዕዳ ደም እንከለዎ ዕድኡ ዘግደደ ብደም ሓዉ ክኸስብ ነገደ። እዋእ ክንዲ ዝዶታ ረሳዐ እዩ ዝሰብ ሓወልቲ ሓቂ ብደም ዝተነጸፈ ደም ንጹህ ከም ማይ ምስ ሃፈፈ ሰንሰለት ክበትኽ ዝሃረፈ ከም ሰይቲ ሎጥ ሓወልቲ ጨው ኮይኑ ተረፈ። የብሉ እንዲ ታሪኽ ወይ ታሪኽ ዘዘንቱ ብዘይ ዓጽሚ ዶ ብዘይ ደም ተወሊዱ ዝብሎ ዶ ስኢኑ ክሓስ ኣተኻሓስ ንኤርትራ ዝተኸፍለ ትንፋስ ጽላልኩን ተወሓስ ጽግዕተኛ ኣይትኹን ተጎዚዝካ ንፋስ። ኤርትራ መጺኣ ኣብ ደቃ በሪቓ ንነጉዲ ንዒቓ ንበርቂ ኣሕሚቓ እንታይ ዓዲ እንታይ ሃገር እንታይ ዓሌት እንታይ ብሄር ሕጂ ዶ ይጨንቃ ሕጂ ዶ ይጨንቃ ተበራበር ዘለኻ ኣብ ጭቃ ኣብ ትንግርቲ ዝሃገር ኣብዛ ሰብ ስንቃ ብጽፍራ ትትስእ ወዲቓ ሰብ ኮንካ ዕጠቆ ዕጥቃ። እዛ ሃገር እንተ ትደናገር ደኣ እንተ ትብል ደንበርበር ብንፋስ ሕዳር ከም ዝብተን ሓሰር ምጠፍአት እንዶ ብዘይ ኣሰር። ግን ግን ሰረት ኮይኑ ምጽማም ተጸሚሙ ህዝባ ድርብ ጸገም። እሞ ናይ መን ትስማዕ እሞ እሞ ናይ መን ትስማዕ እሞ ናይ መን ናይ ወላዲት ምርቓ ዶ ናትካ መርገም። ኤርትራ ኤርትራ ዛናትና እዛ ሃገር ሕድሪ ኣይትቕንዞን እያ ብወረ ተባራሪ። መን እዩ ዘፍርስ መን እዩ ዘዕሪ መን እዩ ብጸዋዕታ ውሆይ ኢሉ ዘብሪ መን እዩ ከም ዝገበል ነብሪ ተወርዋሪ ኣብ ውዑይ ኣብ ዝሑል ኣለኹ በሃሊ። መን እዩ ወርቃ መን እዩ ጨርቃ መን እዩ ዘስሕቓ መን እዩ ዘሕርቓ መን እዩ ምእንታኣ ተጠቢሱ ዝኾነላ መግቢ መን እዩ ኣብ ሕማማ ኢዱ ዘይድርቢ መን እዩ ሓብሓቢ መን እዩ ጎርቢ። ኣጸቢቓ ትፈልጥ እያ ብደም እንድያ መጺኣ ዓይና እናረኣየ ደቃ እናተመትሩ ዓጽሞም እናተሰብረ ብድርቅምቃም ዓጽሞም ሃገር እናፈጠሩ ትንፋስ ከም ዘይትንፋስ ብዓወት ንሓፋሽ ጉድጓድ እናሰፈሩ ይትረፍ ልዕሊ መሬት ትሕቲ መሬት እኳ እናተኣሳሰሩ ኣበደን ኣበደን ክዘልዕ ዕርቂ ኣዴታቶም ሃገር ምዝማሩ።